ኢየሱስ ክርስቶስ ወደ አምላክ ጎይታይ ሎም ማዓልቲ ኣብ ውሽጠይ ዘሎ ከጸናንዓኩም ነቶም ንኣምላኽ ድውኮልኩም ምኽሩ ተጸውዑ ኩሉ ነገር ንሰናዮም ከም ዝኾነ ንፈልጥ ኢና እዚ ቃል እዚ ንፈልጦ ኢና ግን ብሓቂ ግን እግዚአብሔርኩም እዩ ከጸናንዓክ ንደሊ ኣለኹ እቲ ንሃና ድዘከረ እግዚአብሔር ኦቲ ንሳራ ድዘከረ እግዚአብሔር ኦቲ ንዮሴፍ ኣብ እስር ቤት ዘይሓደገ ዮሴፍ ኢልዎም ዘክሩን ኢልዎም ነቶም ክልተ ደሓለሙ ሕልሞም ድፈትሓሎም እሶም ግን ኣይዘከርዎን ናይ እግዚአብሔር ግዜ ይነበረን እግዚአብሔር ግን ኣብቲ ግዚኡ ነቲ ንጉስ ሕልሚ ኣሕሊሙ ኣጨኒቆ ካብ እስር ቤት ኣውፅይዎ እግዚአብሔር ብምኽሩ ኣይጋገን እግዚአብሔር ብዓላምኡ ኣይጋገን ቅዱሳን ኣጆኹም ሓደ ነገር ግን እፈልጥ ኣብ ቀዳማይ ጴጥሮስ ምዕራፍ 5 ካብ 6 ስጋዕ 7 ኣብ ትሕቲ ኣምላኽ ትሕት እንተበልና እግዚአብሔር ናፍትን ጸዋዓክን ዓላማ ናፍትን ጸዋዓኩም ዓላማ እሙን ይብዓላምኡ ዑሉም ንዓኽን እንታይ ከም ዝበለና ንዑ ጥራይ ክንውከል ከም ዘለና እሱ ነቶም ድእመንዎ ከም ዘይሕፍር እሱ ነቶም ዝጽበይዎ ከም ዘይሕፍር እሱ ነቶም ድእመንዎ እሙን ከም ዝኾነ እሱ ነቶም ከም ቃሉ ዝኾኑ ነቶም ዝጽበይዎ ድእመንዎ እንታይ ማለት እዩ ትሕቲ ኣምላኽ ትሕት ምባል እንታይ ማለት እዩ ኣብ ትሕቲኡ ትሕት ምባል ናሕና ነገራት ኣብ ኢድ ሰብ ኣይኮነን ናሕኪ ነገራት ኣብ ኢድ ሰብ ኣይኮነን ናሕካ ነገራት ኣብ ኢድ ሰብ ኣይኮነን ኣብ ኢድ ኣምላኽ እዩ ሓንሳ ህይወትና ምሳምናየን እግዚአብሔር ነገራትና ኣብ ኢድ ኣምላኽ እዩ ብነገራትክን ኣይትመካሕ ኣሕዋተይ ብነገራትኩም ኣይትመክሑ ብኣምላክካ ተመካሕ በቲ መድሓኒኻ ተመካሕ በቲ ዝፀዋዓኪ ተመክሒ በቲ ዝፀዋዓካ ተመካሕ ቅዱሳን እግዚአብሔር ንዳንኤል ደይረስዓ ኣምላኽ ኣይረስዓክኒ ንዮሴፍ ደይረስዓ ኣምላኽ ኣይረስዓክኒ ንሩት ህዝባ ሓዲጋ ዓዲ ሓዲጋ መፅያ ምስ ናኦሚ ዘይረስዐ ኣይርስዓክንን ኣይርስዓኩምን እዩ ይኦነር ሩት እግዚአብሔር ኩሉ ነቲ ንዓኣ ዘዳለዋ ብዓልየት ከይፈለየት ብኻልእ ከይፈለየት ነቲ ይሲ ኣብ ውሽጣ ድነበረ ከይዳ ምስ ንኣሚ ድረአቶ ዘይብሉ እግዚአብሔር ግን ኦነር ዝገብር ኣምላኽ እዩ እግዚአብሔር he honors when we do the right thing before him when we ኣብ ቅድሚኡ ትሕት እንድሕሪልና ኣብ ቅድሚ እግዚአብሔር ትሕት እንድሕሪልና እስከ ቀዳማይ ጴጥሮስ ምዕራፍ 5 ካብ ፍቅዲ 6 ደጊም ቢግዚኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ ንሱ ይሓልየልኩም እዩሞ ንኩሉ ሓልየትኩም ኣብኡ ኣውድቕዎ ኣብ እግዚአብሔር ኣውድቕዎ እግዚአብሔር ይሓልየልክ እግዚአብሔር ይሓልየልካ ንእግዚአብሔር ትጽበይለኩም ሓንትስ እሙን ኮኑ እግዚአብሔር ክዛረበኩም ከሎ ሓንትስ እሱ ጥራይ ይዛረብ ኣብ መንጎ ክንጋገ ንኽእል ኢና ክንደክም ንኽእል ኢና ክንወድቕ ንኽእል ኢና ደኺምኩ ወዲቂ ታስዒ in the name of Jesus raise up in the name of Jesus cleanse yourself in the blood of Jesus fill with the Holy Spirit yield to the presence of God walk again hands arms where comes dahamka after marriage where katarfna raise up and walk straight በእንግሊሽ ከአገረየው ያሬታ ንኢየሱስ ተሲኹም ዳኺምኩም ወዲክም ተስአ ጉየ ናፍቲ ጀማርን ጨራሽን እምነትካ ኢየሱስ ክርስቶስ ነቲ ዝፀዋዕካሉ ዓላማ ርአይ እግዚአብሔር እሙን እዩ ሳራ ደይረስዓ ኣይረስዓካንዩ ንሓና ዘይረስዓ ኣይረስዓክንዩ ንዮሴፍ ዘይረስዕ እስር ቤት ኣይረስዓካንዩ ንዳንኤል ዘይረስዕ ነቶም ድእመንዎ ዘይረስዐ ንባሮቱ ዘይሓደገ ንጀረማያ ዘይሓደገ ንኢሳያስ ዘይሓደገ እግዚአብሔር ኣይረስዓክምኒ ሓንቲ ግን
بأملاخ تأمنا እግዚአብሔር ይዓልኩም ናፍቲ ድጽዋዕክን ዓለባ ኣብዚ ዓለም እዚ ሓድግና ይኽን ከይዲና እዚ እግዚአብሔር ድሓበና ዲፈረንስ ከይገበርና ሒዝና እንተኸና እንታይ ጠቕመለው ቅድሚ ክርስቶስ ከከም ድሓበና ከከም ድጽዋዕኩም ኣብ ቅድሚ እግዚአብሔር ይኹም ጠጠው ትብላ ኣብ ቅድሚ ሰባት ኣይኮነን ኣብ ቅድሚ ዓበይቲ ኣይኮነን ኣብ ቅድሚ ቤተሰብኩም ኣይኮነን ኣብ ቅድሚ ዓሌትኩም ኣይኮነን ኣብ ቅድሚ ፓስተርኩም ፕሮፌት አፖስትለር ኣብ ቅድሚ ክርስቶስ Yes, we have to be humble. ኣብ ቅድሚ ሰባት ትሑታት ኣብ ቅድሚ ሰባት ክንፈቱ ክንእዘዝ ንዓበይትና ንመራሕትና ከነኸብር ፈቃድ እግዚአብሔር ግናኸ ኣብ ቅድሚ ክርስቶስ ጠጠው ከም ንብል ተረዲእና ኣብ ቅድሚ ኣምላኽ ትሕቲልና እቲ እግዚአብሔር ዝበለና ክንገብር ከለና ድዝክር ኣምላኽ እዩ ኣምላኽ ዝክረክ ኣይረሳዓክን እግዚአብሔር ንዓላምኡ ድላዩ ክገብር ናቱ ዝኾነ ኣነስ ብጣዕሚ ዝገርመኒ ደይተጸብኽዎም ሰባት እግዚአብሔር ኣብ ቅድመ የምጽእ ንዓላምኡ እግዚአብሔር ከመይ ምዃኑ ይገርመኒ ደይተጸብኽዎም ሰባት እግዚአብሔር ኣብ ቅድመ ከምጽ ይጥቀም ንዖም ከዓ ይባረኹም ነተን ነርስታት ነቶም ናይ እስራኤል ቆልዑ ቅተልኦም ምስተባህላ እተን ነርስታት ነቶም ናይ እስራኤል ቆልዑ ከቀትልዎ ኣይከኣሉ ግን እግዚአብሔር ታይ ገይርዎን ይብል ቤተን ባሪኽወን እግዚአብሔር ንዓላምኡ ክንእዝዝ ከለና ይባርኽ ነቲ ምእዛዝ ነተን ነርስታት ቤተን ባረኸን ኢየሱስ ክርስቶስ ጎይታ ለው መዓልቲ ከጸናናዕኩም ኣጆኹም ኣሕዋተይ ኣጆኹም ዲቦራታት ተስኣ ዲቦራታት ኣለኽን ዲቦራ ጓል ኢየሱስ ተስኢ ፈቃድ እግዚአብሔር ግበሪ ሒዝክዮ ኣይትኺዲ እቲ ውሽጢ ዘሎ ሒዝካዮ ኣይትኺድ ተስኡ ጳውሎሳት ኣለኹም ሕጅም ጳውሎስ ተዝሓለፈ ጥራይ ኣይኮነን ጳውሎሳት ኣለኹም ፒተራት ኣለኹም ተስኡ በኢየሱስ ክርስቶስ ተስኣ በኢየሱስ ክርስቶስ ብጣዕሚ የድፈትወኩም ኣሕዋተይ ብክርስቶስ ብጣዕሚ ኣሕዋተይ ብክርስቶስ ይፈትወኩም ምክንያቱ ሓደ ኣካሊና ኣቦና ሓደ ኣካሊና ኢየሱስ ክርስቶስ ወዲ ኣምላክ ጎይታ እዩ ሕጂ ስራሕ ክኸይድ ብጎይታ ተሓጎስ ደጊመ ብጎይታ ተሓጎስ ብለኩም ኣለኹ ኢለና ጴጥሮስ ብጎይታ ክንሕጎስ ኣለና ተስፋና ክሕደስ ኣለዎ ተስፋኹም ይተሓደስ ኣሜን